ክቡራት ተኸታተልተይ፣ ኩሉ ግዜ ፍሩታታት ንበልዕ፣ ንግሆን ምሸትን ኣብ ዝደለናዮ ግዜ ፍሩታታት ንበልዕ። ግን እቲ ንበልዖ ዘለና ፍሩታታት መዓስ ንበልዕ፣ ብኸመይ ንበልዕ፣ እንታይ ዓይነት ፍሩታታት ክንበልዕ ግን ኣፍልጦ ዝበሃል የብልናን። ሶ ኣብ ናይ ሎሚ ቪድዮና መዓስ ንበልዕ፣ ብኸመይ ንበልዕ፣ እንታይ ዓይነት ፍሩታታት ክንበልዕ ዝብል መግለጺ ክንህብ ኢና። ሶ ቀዳመይቲ፣ ኩሉ ግዜ ድሕሪ መግቢ ምብላዕ። እታ ቀዳመይቲ ጌጋ ንገብራ ኩሉ ግዜ ንስኻ መግቢ ብልዕ ምስ ኣበልካ፣ ቁርሲ ድዩ ምሳሕ ድራር ብዘየገድስ፣ ድሕሪ መግቢ ሽዓ ንሽዓ ምስ ትበልዖ ፍሩታታት እቲ ዝዓበየ ሃስያ ናይ ስርዓተ ምሕቃቕ መግቢ ከጓንፈካ ይኽእል። ኩሉ ግዜ ንስኻ መብዛሕትና እንታይ ንገብር፣ ክትበልዕ ከለኻ ብልዕ ብልዕ ምስ ኣበልካ ከምዚ ፎኪስ ይመስለካ ኸውን። ሓንቲ ኣራንሺ፣ ሓንቲ ኣፕል ወይ ድማ ሓንቲ ክልተ ሰለስተ ባናና እናበልካ ጃስት ቁሩጽ ቁሩጽ እናበልካ ትበልዖ። ዳሕራይ ኢሚድየትሊ እንታይ ትኸውን? ቀልጢፍካ ናበይ ክትኸይድ ትጅምር? ናብ ሽቓቕ ክትኸይድ። ምኽንያቱ እንታይ ይገብረካ? እቲ ስርዓተ ምሕቃቕ መግቢ የጓንፈካ። ስለዚ ኩሉ ግዜ ኔቨር ምግቢ ክንበልዕ ምስ ንጅምር፣ ብፍላይ ድማ ድሕሪ ምሳሕ ወይ ድማ ድሕሪ ድራር ክንበልዕ ከለና፣ ኔቨር ድሕሪ መግቢ ዝበሃል ከይትበልዕ። ካልኣይቲ፣ ኩሉ ግዜ ምሸት ምሸት ጥራይ ምብላዕ። ኩሉ ግዜ እንታይ ንሰምዕ? ኦ ብዙሕ ድራር ኣይተኽብዱ፣ ኣኽቢድኩም ኣይትብልዑ ገለ እሞ ንሰምዕ። ኦ ፍሩታታት ደኣ ኣመና ፎኪስ እንድዩ፣ ኖርማል እንድዩ፣ ንኣሽቱ እንድዩ ኢልካ ከምዚ ምሸት ምሸት ድሕሪ ሰዓት 8፣ 9፣ 10 ከም ድሌትካ ትበልዕ። እዚ ድማ ዓቢ ሃስያ ዝገብረልና። ዋይ? ምኽንያቱ ኩሉ ግዜ እቲ ንስኻ ፍሩታታት ትበልዖ ዘለኻ፣ ብፍላይ ድማ ሽኮራዊ እንድሕር ደኣ ኮይኑ፣ ሓደ ክብደት ነብሲ ከም ትውስኽ ይገብረካ፣ ካልኣይ ድማ ድቃስ ኣይህበካን እዩ። ዳትስ ዋይ ኩሉ ግዜ ንሶም እቶም ፍልጠት ናይዚ ዓውዲ ዘለዎም ሰባት እንታይ ይብሉና? ድሕሪ ሰዓት 6 ፍሩታታት ዝበሃል ከይንበልዕ፣ ምኽንያቱ እቲ ዌይት ወይ ድማ ክብደት ናይ ነብስና መታን ከይንውስኽ፣ ከምኡ ድማ እቲ ድቃስ ከይከልአና። ኩሉ ግዜ ቅድሚ ሰዓት 6 ምብላዕ ተመራጺ ይኸውን። ሳልሰይቲ፣ ኩሉ ግዜ ቆሪጽና ቆሪጽና እቲ ፍሩታታት ኣብ ጎማ ጌርና ኣብ ፍሪጅ ምግባር። እንታይ ይመስለና ኸውን? ኣው ኣነስ እንተ ኣሽሙ ስራሕ ኣለኒ እሞ ዳሕራይ ካብ ስራሕ ምስ መጻኹ ጀስት ቀልጢፈ መታን ክበልዕ ወይ ድማ ንስራሕ እንዳኸድኩ ክበልዕ ዝብል ኣተሓሳስባ ንገብር። ዳትስ ዋይ ድማ እቲ ዓቢ ጌጋ ንገብሮ፣ ቆሪጽና ቆሪጽና ኣብ ፍሪጅ ንገብሮ እንድሕር ደኣ ኮይንና ናይቲ ጣዕሚ ናይቲ ኑትሪሽን ናይቲ ፍሩታታት ኣይክንረኽቦን ኢና። ኩሉ ግዜ ክንበልዕ ከለና ኢሚድየትሊ ሽዓ ንሽዓ እንድሕር ደኣ ዘይኮይኑ እምበር ኣብ ቆሪስካ ኣብ ጎማ ተእትዎ፣ ዳሕራይ ምስ ነቐጸ ድሕሪ 2 3 ሰዓታት ትበልዖ እንተኾይንካ ብዙሕ እንተ ኣሽሙ ሓይሊ ወይ ድማ ብዙሕ መኣዛታት ናይቲ ፍሩታታት ኣይህበካን እዩ። ዳትስ ዋይ ኩሉ ግዜ ክትበልዕ ከለኻ ኣብ ውሽጢ 20 ደቂቕ ክንበልዕ ክንክእል ኣለና። ጀስት ቆሪጽና ቆሪጽና ኣብ ፍሪጅ ኔቨር ከይንገብሮ። ራብዐይቲ ጌጋ ንገብራ ኩሉ ግዜ ጸባ ምስ ፍሩታታት ምብላዕ። ኩሉ ግዜ ጸባ ምስ ፍሩታታት ትበልዕ እንድሕር ደኣ ኮይንካ ዓቢ ሃስያ ይገብረልካ። ምኽንያቱ ብፍላይ እቲ ፍሩታታት እንተኸውን ከምዚ ምጽጽ ዝበለ ይኸውን። ኣት ዘ ሴም ታይም እቲ ጸባ እውን በንጻሩ ይኸውን። ዳትስ ዋይ ክሃስየና ስለ ዝኽእል ኔቨር ምስ ጸባ ዝበሃል ፍሩታታት ከይንበልዕ። ክንበልዕ እንተኾይንና ናይ ግድን ፍልልይ ዘለዎ ግዜ ክንበልዖ ክንክእል ኣለና። እታ ሓንቲ ሪኮመንድ ዝገብሩና ምስ ጸባ ንበልዖም ፍሩታታት ኩሉ ኣይኮነን። ሓደ ንኣብነት ባናና ምስ ጸባ ክብላዕ ዘለዎ ዝኽእል እዩ። ማንጎ፣ ተምሪ፣ እዚ ከምዚ ነገራት እዚ ምስ ጸባ ክብላዕ ወይ ድማ ክስተ ዝኽእል ነገራት እዩ። እቲ ካልእ ግን ኔቨር ምስ ጸባ ዝበሃል ሓዊስና ክንበልዕ ከም ዘይብልና። ሓምሸይቲ፣ ፍሩታታት ካብ ሱፐርማርኬት ክንገዝእ ከለና እንታይ ይመስለና? ከምዚ ኖርማል ፍሩታታት ዘይኮነስ ዓሲር ጌርካ ከም ዓሲር ጸሚቖም ዘምጽዎ ኮይኑ ይመስለና። እዚ ግን ኣመና ሓሶት እዩ። ክንፈልጦ ክንክእል ኣለና። ኩሉ ግዜ ንሕና ክንበልዕ እንተኾይና ፍሩታታት ኔቨር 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 ካብ ሱፐርማርኬት ከይድና እዚ ደኣ ናይ ኣራንሺ ጎማ እንድዩ ወይ ድማ መኣዛ እንድዩ እንዳበልካ እቲ ናይ ኣራንሺ ይመስለካ ወይ ድማ ኣፕል ይመስለና ወይ ድማ ባናና ይመስለና። እዚ ግን ጌጋ እዩ። ኩሉ ግዜ እቲ ንሕና ንበልዖ መግቢ ጀስት ከም ዘለዎ ፍሩታታት እንድሕር ደኣ ዘይኮይኑ ካብ ሱፐርማርኬት ኣምጺእኻ ትሰትዮ መግቢ ሓደ ኣመና ብዙሕ ሹገር፣ ሽኮር ዘለዎ እዩ። ንነብስና ቀልጢፋ ናይ ሽኮርያ፣ ናይ ጸቕጢ ደም ከምጽልና ዝኽእል ዓቢ ነገራት እዩ። ዳትስ ዋይ ኩሉ ግዜ ክንገዝእ ከለና ፍሩታታት ሬዲ ዝኾነ ኔቨር ከይንገዝእ ካብ ሱፐርማርኬት፣ ካብ ዱካውንቲ ኔቨር ክንገዝእ ከለና። ካልኣይ ድማ ኩሉ ግዜ ንሕና ኣብ ገዛ ኣብ ዓሲር ክንገብሮ ከለና ወይ ድማ ኣብኡ ከለኻ ትበልዖን በበይኑ እዩ። በይንኻ ኣብኡ ከሎ ትበልዖ ብዙሕ ባእታታት ዘለዎ፣ ብዙሕ መኣዛታት ኑትሪሽን ካብኡ ዘይወጸሉ ስለ ዝኾነ ኩሉ ግዜ ክትበልዕ ከለኻ ከም ዘለዎ ምብላዕ። ካብ ንስኻ ሱፐር ማርኬት ኬድካ እዚ ደኣ ናይ ኣራንሺ ጎማ እንድዩ ወይ ድማ ኣራንሺ ዓሲር እናበልካ ጁስ ምስታይ ኔቨር ክንገብራ ዘይብልና። ሶ ኣብዛ ትቕጽል ድማ መዓስ ንበልዕ፣ ብኸመይ ንበልዕ፣ እንታይ ዓይነት ፍሩታታት ከ ንበልዕ ትብል እያ። ሶ ንጀምር ካብታ ቀዳመይቲ፣ መዓስ ንበልዖ ፍሩታታት። ኩሉ ግዜ ፍሩታታት ዝብልዓሉ ግዜ ኣለዎ። ኣብ ድሌትካ ወይ ድማ ኣብ ዝኾነ ግዜ ኣይኮንካን ትበልዕ። ኩሉ ግዜ ክትበልዕ ምስ ትደሊ ንግሆ ኣብ ጥራሕ ከብድኻ ወላ ሓንቲ ከይበላዕኻ ኣብ ትበልዖ እቲ ዝበለጸ ነገር፣ እቲ ዝበለጸ ግዜ ሽዓ እያ። ኩሉ ግዜ ጥራሕ ነብስኻ፣ ጥራሕ ከብድኻ ካብ ድቃስ ምስ ተሳእኻ ትበልዖ ሓንቲ ኣፕል ወይ ድማ ሓንቲ ኣራንሺ ድሕሪ ማይ ምስታይ ማለት እዩ። ድሕሪ ማይ ምስታይ እቲ ዝበለጸ ግዜ ትበልዓሉ ንግሆ እዩ። At the same time ኩሉ ግዜ ክትበልዕ ከለኻ ቅድሚ ምግብን ድሕሪ ምግብን 2 ሰዓታት ፍልልይ ክህልዎ ኣለዎ። ንስኻ ሕጂ ሰዓት 2 እንድሕር ደኣ በሊዕኻ ቁርሲ፣ ሰዓት 4 ድማ እቲ ፍሩታታት ትበልዕ፣ ወይ ድማ ሰዓት 2 እንድሕር ደኣ ተመሲሕኻ ሰዓት ፋዱስ ናይ ግድን ፍሩታታት ክትበልዕ ኣለካ። ናይ ግድን 2 ሰዓታት ፍልልይ ክህልዎ ኣለዎ። ከምኡ እውን ኩሉ ግዜ ዝበለጸ ግዜ ዝወሃበሉ ወይ ድማ ዝበለጸ ግዜ ንበልዓሉ ግዜ መዓስ እዩ? ካብ ሰዓት 6 ንግሆ ክሳብ ሰዓት ፋዱስ ክኸውን ከሎ ዓቢ እቲ ባእታታት ወይ ድማ መኣዛታት ክህበና ይኽእል። ካብዚ ሓሊፉ ግን ቁሩብ ሳዕቤናት ከምጽኣልና ስለ ዝኽእል ኣብ ዝኾነ እዋን ምብላዕ ጸገም ዝበሃል የብሉን። ግን እቲ ዝበለጸ ግዜ ወይ ድማ ባእታታት መኣዛታት ነብስና ጥዕናዊ ክህልወና ዝሕግዘና እዚ ግዜ እዚ ስለ ዝኾነ። መዓስ ከ ክንበልዖ ትበል ትመጽእ ሕቶ ኣላ። እዚኣ ድማ ብኸመይ ኢና ክንበልዕ? ኩሉ ግዜ ክንበልዕ ከለና ከም ዘለዎ እቲ ፍሩታታት እንድሕር ደኣ ዘይኮይኑ እምበር፣ ከም ብዓሲር ክትገብሮ ከለኻ ወይ ድማ ካብ ሱፐር ማርኬት ኣምጺእኻ ክትሰትዮ ከለኻ እዚ ኣይሕግዘካን እዩ። ዳይትሪ ፋይበር ዝበሃል እንታይ ሽሙ ባእታ ኣሎ። እዚ ድማ እንታይ እዩ? ቀልጢፍካ ናይ ስርዓተ ምሕቃቕ ከም ዝገብር ይሕግዘካ። ከም ዘለዎ እንድሕር ደኣ በሊዕኻ፣ ዓሲር እንድሕር ደኣ ጌርካዮ ግን እዚ ዳይትሪ ፋይበር ዝበሃል ኣይክትረኽቦን ኢኻ፣ ንሱ ድማ ክኸደካ እዩ። ስለዚ ኔቨር ክንበልዕ ከለና ከም ዘለዎ ፍሩታታት እንድሕር ደኣ ዘይኮይኑ እምበር ዓሲር ክትገብሮ እንተኾይንካ ጸገም ዝበሃል የብሉን። ኔርካ ኔርካ ምስታይ ጸገም ዝበሃል የብሉን። ግን ኩሉ ግዜ ክንበልዕ ከለና ከም ዘለዎ ምብላዕ ተመራጺ ይኸውን። ናይ መወዳእታ ሕቶ ትመጽእ ድማ እንታይ እያ? እንታይ ዓይነት ፍሩታታት ከ ክበልዕ ትብል ትመጽእ ሕቶ ኣላ። ኩሉ ነገር ክትበልዕ ጸገም ዝበሃል የብልካን፣ ግን ኬሚካል ክህልዎ የብሉን። ብኬሚካል እንተኾይኑ እቲ ባእታታት፣ እቲ መኣዛታት ኣይክትረኽቦን ኢኻ፣ ቀልጢፍካ እውን ኣይሕግዘካን እዩ ማለት እዩ። That's why ኩሉ ግዜ ዝኾነ ነገር ምብላዕ፣ ዝኾነ ነገር ፍሩታታት ደስ ዝብለካ ምብላዕ ጸገም ዝበሃል የብሉን። ጀስት ኬሚካል ክህልዎ የብሉን፣ ሽጎር ክህልዎ የብሉን። ሽኮራዊ ዝኾነ ማለት ከም ዓሲር ገለመለ ጌርካ ትገብሮ ከምኡ ግን ክኸውን የብሉን። Thank you so much። ከም ወትሩ ፕሊስ ላይክ ነዛ ቪድዮ ክትህቡና፣ ነዛ ቻነል ድማ ሳብስክራይብ ክትገብሩልና። ከም ወትሩ ኩሉ ግዜ መታን ከምዚ ዓይነት ዓቢ ትምህርቲ ዘለዎ ድማ ክሕግዘና ኩሉ ግዜ ንገብሮ እሞ ግን ፍልጠት ዘይኮነና ወይ ድማ ዘይንፈልጠሉ ትምህርታት መታን ክሕግዘና። So please subscribe፣ like፣ share እናገበርኩም ከተተባብዑና። ክሳብ ትመጽእ ቪድዮ ክሳብ ንራኸብ ሰላም ንዓኹም። Peace።